ፈደሬሽን ኤርትራ ምስ ኢትዮጵያ ካብ ማንቴንሶ ክሳብ ተድላ ካብ 1951 ክሳብ 1955። ደራሲ ኣለምሰገድ ተስፋይ። ትሕዝቶ፣ መቕድም፣ ኣፍልጦን ምስጋናን፣ መብርሂን ሓበሬታን፣ ቀዳማይ ክፋል፣ ምዕራፍ፣ ናይ ቀዳማይ ምዕራፍ፣ ናይ ሕቡራት ሃገራት ብይን ፈደሬሽን ኤርትራ ምስ ኢትዮጵያ፣ ድሕሪ ባይቶ ናይቲ ብይን፣ ብይን 390 AV ናይ ሕቡራት መንግስታት፣ ከምኡውን ብዛዕባ ሕጋዊ ተፈጻምነት ብይን። ምዕራፍ 2፣ ኮሚሽነር ሕቡራት ሃገራት ኣብ ኤርትራ፣ ተልእኾኡን ኣፈጻጽምኡን፣ ኩነታት ኤርትራ ቅድሚ ምምጻእ ኮንፈደሬሽን፣ ምትእትታው ኮሚሽነር ሕቡራት መንግስታት ናብ ኤርትራ፣ ርክብ ማቴንሶ ምስ መንግስቲ ኢትዮጵያ፣ ምስሕሓብ ማቴንሶ ብዛዕባ ሽፍትነትን ክትዕ ፖለቲካዊ ማሕበራት፣ ርክብ ማቴንሶ ምስ ህዝቢ። ምዕራፍ 3፣ ምቅርራብ ንምስረተ መንግስቲ ኤርትራን ፌደራሊዝም ስርዓትን፣ ምድንጓይ ኣብ ምቋም ኤርትራዊ ምሕደራ፣ ብዛዕባ ናይ ጉምሩክን ሕብረቱን ካልእ ጉዳያትን፣ ብዛዕባ ምርጫን ባይቶ ወኪል ህዝቢ ኤርትራን። ምዕራፍ 4፣ ኤርትራውያን ኣብ እዋን ምስግጋር ናብ ፈደሬሽን፣ ተወሳኺ ክትዕ ውድድርን ጎንጽን ኣብ ሜዳ ፖለቲካ፣ ውድብ ፈተነን ዕርቀትን ሓድነትን፣ ፈለማዊ ምንቅስቓስ ሰራሕተኛታትን ኤርትራ። ምዕራፍ 5፣ ምቋም ባይቶን ምጽዳቕ ሕገ መንግስትን፣ ምርጫ ኣብ ውሽጢ ትጽቢትን ስክፍታን፣ ምቋም ባይቶ ኤርትራ። ምዕራፍ 6፣ ክትዕ ኣብ ንድፊ ህንጻ መንግስቲ ኤርትራ፣ ጉዳይ ኤርትራውያን ዜግነት፣ ክትዕ ብዛዕባ መሰላትን ህዝቢ ሕቶ ቋንቋን፣ ክትዕ ብዛዕባ ቋንቋን ጉዳይ ባንዴራን ወኪል ንጉስነትን። ምዕራፍ 7፣ ምስግጋር ናብ ፌደራል ስርዓት፣ ምምላእ ኤርትራውያን ኣመሓደርትን ምቋም ፈጻሚ ኮሚተን ፈጻሚት ኮሚተን ምትሕልላፍን ንብረትን። ምዕራፍ 8፣ ምትካል ስርዓት ፈደሬሽን፣ ባይቶ ኤርትራ ምጽዳቑ ህንጻ መንግስቲ ብሃይለ ስላሴ፣ ምምራጽ መራሕቲ መንግስቲ ኣቦ ወንበር ባይቶን፣ ወግዓዊ ጽምብላት ፌደራል ስርዓት መንግስቲ ኤርትራ፣ ምእታው እንድርያስ ናብ ኤርትራን ማሕላ መራሕቲ መንግስትን። ካልኣይ ክፋል። ምዕራፍ 9፣ ድሮ ምትካል መንግስቲ ኤርትራ፣ ውርሻ ብሪጣንያን ምምሕዳርን፣ ማሕበራዊ ጉዳያትን፣ ሓለዋ ጥዕናን፣ ሕጊ ዕዮን ኩነታት ሰራሕተኛታትን፣ ቁጠባን ፋይናንስን፣ ምውጻእ ማቴንሶ ካብ ኤርትራ፣ ሃጼ ሃይለ ስላሴ ኣብ ኤርትራ። ምዕራፍ 10፣ ምቋም መንግስቲ ተድላ፣ ኣወዳዳቢ ፍጻሜ ኣካል፣ ኤርትራውያን ኣባላት ፌደራል ቤት ምኽሪ፣ ኣዋጅ 130 ናብ 1952። ምዕራፍ 11፣ ቀዳሞት ኣዋርሕ ምምሕዳር ተድላ፣ ተድላ ባይቶን ኤርትራን፣ ተድላ ባይሩ ተቃውሞኡን ደገፍቱን፣ መንግስቲ ተድላን ኣንፈት መንግስቲ ኢትዮጵያን። ምዕራፍ 12፣ ማሕበር ሰራሕተኛታትን ወልደኣብን ደሃይ ኤርትራን፣ ማሕበራዊ ሓርነት ምስረታ ሰራሕተኛታትን ኤርትራውያን፣ ወልደኣብን ሰራሕተኛታትን፣ ደሃይ ኣንጻር ኢትዮጵያ መውጋእቲ ወልደኣብ። ምዕራፍ 13፣ ምሕደራ ተድላ ኣብ ተወሳኺ ፈተነ፣ ደሃይ ኤርትራ ኣብ ሓደጋ፣ ግህሰት ብዴሞክራሲያዊ መሰላት ምዕጻው ደሃይን፣ ምርጫን እገዳን ወልደኣብ ወልደማርያምን ወልደኣብ ናብ ስደት። ምዕራፍ 14፣ ስልጣን እንድርያስ ውሽጣዊ ኩነታትን መንግስቲ ተድላን፣ ወግዓዊ ምኽፋት ባይቶ መደረን እንዳርጋቸውን፣ ስልጣነ ውሽጣዊ ኩነታት ምሕደራ ተድላን፣ ደጃዝማት ተድላ ባይሩን። ምዕራፍ 15፣ ተድላን ባይቶ ኣብ ጉዳይ ምስሕሓብን፣ ተድላ ባይሩ ኣብ ባይቶ፣ ሕቶን ክትዕን ኣብ ባይቶ፣ ዑመር ቃድን ምምካን ፌደራልን ቤት ምኽርን። ምዕራፍ 16፣ መንግስቲ ተድላ ኣብ ዓመቱ፣ ገለ ኣመንቲ ጉዳያት ፍጻሜታትን፣ ውጽኢት ዘተ ኮሚሽን ፋይናንስ ኢትዮጵያን ኤርትራን፣ ምምቃል ሽፍትነት ዘይምርጋእ ተምሃሮን ሰራሕተኛታትን፣ ጽምብል ቀዳማይ ዓመት ፈደሬሽን። ሳልሳይ ክፋል። ምዕራፍ 17፣ ተቃውሞን ተቃወምቲ ግብረ መልስን ተድላን፣ ተቃውሞ ኢብራሂም ሱልጣንን ሰዓብቱን፣ ጉዳይ ደግያት ኣብርሃ ተሰማን ኣሕዋቱን፣ ክስን ማእሰርትን ደግያት ኣብርሃም ተሰማ፣ ደግያት ኣብርሃም ድሕሪ ማእሰርቲ፣ ኩነታት ተድላ ባይሩ ኣብ ምጅማር 1954። ምዕራፍ 18፣ ኢድ ኢትዮጵያ ኣብ ጉዳይ ኤርትራን ተቃውሞን ህዝብን ባይቶን፣ ኣድማን ቅትለትን ኣብ ዓሰብ፣ ናይ ሃይለ ስላሴ ኣዋጅ ምሕረት ግብሪ፣ ተጋራጫዊ ኩነታት ተድላን ባይሩን። 19፣ ዓበይቲ ብድሆታት ካብ ጠቕላሊ ቤት ፍርድን ባይቶ ኤርትራን፣ ደሃይ ኤርትራውያን ኣብ ጠቕላሊ ቤት ፍርዲ፣ ሕቶን ባይቶን ጸብጻብን መራሕትን መንግስትን፣ ውጽኢት ውሳኔ ባይቶን ኣብ 22 ጉንበት፣ ስምዕታን ርድእን ግብረ መልስን ሕቡራት ሃገራት። ምዕራፍ 20፣ ምዕጻው ደሃይ ኤርትራ ዘስዓቦ ተቃውሞን፣ ደሃይ ኤርትራ ኣብ ድሮ ምዕጻው፣ ተድላ ናይ ህጹጽ ሓበሬታን ሕቶን፣ ተቃውሞን ዘይምርግጋእን ኣብ ኤርትራ፣ ዝያዳ ተነጽሎ ተድላ ባይሩ፣ ማሕበር መንእሰያት ፌደራሊስት ኤርትራውያን። ምዕራፍ 21፣ መንግስቲ ተድላ ኣብ ገምጋም ውድቀት፣ ተድላ ካብ ተነጽሎ ናብ ዝገደደ ተነጽሎ፣ መጥቃዕቲ እንዳርጋቸው ኣብ ልዕሊ መሰላት ኤርትራውያን፣ ስእነት ስራሕን ኣድማን ሽፍትነትን፣ ምስፍሕፋሕን ሽፍትነትን ዘራፍን፣ ምዕራፍ 22 ናይ ቅልውላው መዓልታት፣ ምብላሕ ግርጭትን መራሕትን መንግስትን ባይቶን፣ ግብረ መልሲ ተድላ፣ መደረ ተድላ ኣብ ካፒቶል ዘሰነዩ ፍጻሜታትን፣ ምዕራፍ 23 ምውራድ መዝነት ደግያት ተድላ ባይሩን፣ ድሕሪ ተድላ ባይሩን መደምደምታን። መቕድም። ፈደሬሽን ኤርትራ ምስ ኢትዮጵያ፣ ካብ ማንቴንሶ ክሳብ ተድላ መቐጸልታ ናይታ ኣይንፈላለ ኤርትራ፣ ካብ 1941 ክሳብ 1950 ብዝብል ኣርእስቲ፣ ብሰነ 2001 ብኣሕተምቲ ሕድሪ ተሓቲማ ዝተዘርግሐት ጽሑፍ እዩ። ኣብ ግዜ ብረታዊ ቃልሲ፣ ማለት ኣብ 1987 88፣ ክፍሊ ፖለቲካዊ ምንቅስቓስ ህዝባዊ ግንባር ሓርነት ኤርትራ፣ ምሕደራ ብሪጣንያ ኣብ ኤርትራን መድረኽ ፈደሬሽን ጉብጣ ኤርትራን ብኢትዮጵያን ዝብላ ጽሑፋት ኣሕቲመ ነይረ። ሽዑ ዝነበረ ሕጽረት ሓበሬታን ወሳንነትን ዓቕሚ እተን ጽሑፋት ተማሊአን ንኽቐርባ ኣይከኣላን። ኣይንፈላለ፣ እዛ ናይ ሕጂ ጽሑፍ ብዛዕባ ቀዳማይ ክፋል መድረኽ ፈደሬሽን ነቲ ናይቲ እዋን እቲ ሕጽረታት ኣማሊኣ ክትቀርብ ፈቲና ኣላ። ኣብ መእተዊ ኣይንፈላለ ብሰፊሑ ተገሊጹ ከም ዘሎ፣ ሓቀኛ ታሪኽ ኤርትራ ካብ ሰነዳት ናይቶም በብግዜኡ ዝገዝእዎ ወገናትን ካልኦትን ናይ ደገ ተዓዘብትን ጥራይ ክግለጽ ዘይከኣል እዩ። ታሪኽ ኤርትራ ብኤርትራውያን ዝስራሕ ክነሱ ግን፣ ማዕረቲ ናይቲ ገዛእቲ ሰነዳት ክስራዕ ብዝኽእል ኣገባብ ከይተሰነደ ስለ ዝጸንሐ፣ ብዛዕባኡ ክጸሓፍ ዝበግስ ሰብ ብዙሕ እኳ ከም ዘጸግሞ ክፍለጥ ኣይግባእን። ካብኡ ናብኡ፣ እቲ ኣብ ኣይንፈላለ ሰፊሩ ዘሎ ናይ 1940ታትን ታሪኽ እኳ ይሓይሽን ገለ ምንጭታት ይርከቦም እምበር፣ እቲ ናይ እዋን ፈደሬሽን ፍጻሜታት ግን ንመንግስቲ ኢትዮጵያ ኮነ ኢሉ ሰነዳት ስለ ዘጥፈአን ናብ ኢትዮጵያ ስለ ዝገዓዘን ብሓበሬታ ዝደኸመ እዩ። በዚ ምኽንያት ናይ ሕጂ ጽሑፋትና ነቲ ኣብቲ እዋን መንግስቲ ተድላ ባይሩ ዝነበሩ ቀዳማይ ክፋል ፌደሬሽን ስርዓትን ኣብ ናይ ጋዜጣ ዓንቀጻትን ኣብ ቃለ መጠይቓትን ኣብ ናይ ኣብያተ ቤት ፍርድን ውሳኔታት ባይቶ ኤርትራ ጸብጻባን ተመርኲሱ ሓደ ሓፈሻዊ ስእሊ ናብቲ እዋንቲ ክፍትን ፈቲኑ ኣሎ። መብዛሕትኡ እቲ ዝተረኽበ ሓበሬታ ንፖለቲካዊ ኩነታት ናይቲ እዋን ዝምልከት ስለ ዝኾነ ድማ፣ እዚ መጽሓፍ እዚ ብዝያዳ ኣብ ፖለቲካዊ ታሪኽ ዘመነ ተድላ ባይሩ ዘተኮረ እዩ። ንፖለቲካዊ ታሪኽ ጥራይ ንበይኑ መንጢልካ ኣውጺእኻ ነቲ ማዕሪኡ ክስራዕ ዝግብኦ ቁጠባውን ምሕደራውን ኩነታት እውን ሚዛን ዘይብሃብ ዘማልእ ስእሊ ከም ዘይቅየር ዝተፈልጠ እዩ። እንተኾነ ግን ኣብ ልዕሊ እቲ ዘጓንፈና ናይ ምንጪ ሕጽረት ብሓቂ እውን ታሪኽ ዘመነ ተድላ ካብ ካልእ ንላዕሊ ፖለቲካዊ ምውጣጥን ወጥርን ዝዓብለሎ ስለ ዝነበረ እቲ ፍጻሜታት ባዕሉ ናብ ካልእ ገጽ እዩ ዘምርሕ ወይ ዘዛዙ። ኣብ ትሕቲ ዕብለላ ውዲትን ዓመጽን ጠባርን መንግስቲ ኢትዮጵያ ደኣ ይኹን እምበር፣ ኣብ እዋን ፈደረሽን ኤርትራውያን ነንሕድሕዶም ፖለቲካዊ መንገዲ ዝኸፋፈሉ ምጡን ዕድል ረኺቦም እዮም። ፖለቲካ ኤርትራ ኣብ ግዜ ጥልያን ብጥልያን፣ ኣብ ግዜ እንግሊዝ ድማ ብእንግሊዝ ክዕብለልን ክምራሕን ድሕሪ ምጽናሕ፣ ኮሚሽነር ሕቡራት ሃገራት ኣንቴንሶ ማንቴንሶ ኣትዩ መስርሕ ፈደረሽን ምስ ጀመረ፣ ኣንፈቱ ክቕይር ብምሉእ እኳ እንተዘይኮነ፣ ገለ ክፋላቱ ኣብ ኢድ ኤርትራውያን ኣትዩ ኣብ ሕድሕዶም ክዋስኡ፣ ክእከቡን ክበታተኑን ክገናነጹን ክዓርቕን ግድን ኮይኑ። በዚ መዳይ እዚ ምስ ረኣየ፣ ነቲ ብዘበነ ተድላ ባይሩ ዝፍለጥ ካብ 1952 ክሳብ 1955 ዝዝርጋሕ ቀዳማይ ክፋል እዋን ፈደረሽን ኣብ ታሪኽ ኤርትራ ውሑድ መዳርግቲ እዩ እንተሃለዎ። ኣብዚ ጽሑፍ እዚ ብዙሕ ናይ ፖለቲካ ምግልባጣት ክንርኢ ኢና። እቲ ኢትዮጵያ ወይ ሞት ዝብል ዝነበረ ናጽነት ኤርትራ ብዝኸፍአ መንገዲ ሃሳይ ግዝኣትን ኢትዮጵያ ንኽዘንቱ ዝኽእል ሓያል ምንቅስቓስ ድልዱል ሰረት ከም ዘይነበሮ ክንግንዘብ ኢና። እቶም ዝተረሩ ደገፍቲ ኢትዮጵያ ከይተረፈ ኣዝዩ ወሰንቲ ጨና ናጽነት ምስ ጨነዉ ክጠዓሱ፣ በታ ኣንጻር ድማ ሓያላት ደገፍቲ ናጽነት ዝነብሩ ተስፋ ስልጣን ምስ ረኸቡ ናብቲ ሓደ ሸነኽ ክናጠሩ ክንዕዘብ ኢና። ኣብ ኣይንፈላለ ዝነበረ ፖለቲካዊ ዝምባሌታት ገሊኡ ካብ ጉድለት ትምህርትን ተመክሮን፣ ገሊኡ ይሓይሽ ካብ ዝብል እምነት ሕሉፍ እዩ ድማ ካብ ውልቃዊ ጉጅለ ናብ ናይ ረብሓ መበገሲ ይመጽእ ከም ዝነበረ ገሊጽና ነይርና። ናይ ፈደረሽን መረጋጊጻታት ግን በቲ ሓድጊ ወይ ድማ ጎደፍ ዓይነት ኣመለኻኽታን ጥራይ ክትሓልፎ ከም ዘጸግም ኣንባቢ ባዕሉ መደምደምታ ዝህበሉ ጉዳይ ክኸውን እዩ። ታሪኽ ናብቲ ዘለኻዮ እዋን እናቐረበ ምስ ዝመጽእ ዝያዳ ተኣፋፍን ብጥንቃቐ ክተሓዝ ዝግብኦን ክኸውን ግድን እዩ። በዚ ምኽንያት እዚ መረጋገጺ ሰነዳት ወይ ድማ ቃል ናይቶም ኣብቲ እዋን ዝዋስኡ ዝነበሩ ሰባት ዘይብሉ ዝኾነ ፍጻሜ ወይ መደምደምታ ንኸይወሃብ ዘድሊ ጥንቃቐ ተገይሩ ኣሎ። ገለ ምቃል ወይ ጎደሎ ግን ክሰኣን ኣይከኣልን። ታሪኽ ሓደን ቅኑዕን ውዱእን ተባሂሉ ብጽሑፍ ክቐርብ ኣይክእልን እዩ። ታሪኽ ትርጉም ናይ ዝሓለፉ ፍጻሜታት እዩ። ሓደ ጸሓፊ ታሪኽ ናብ መደምደምታ ንኽበጽሕ ቅኑዕን ገላጽን ንዝብሎ ናይ ታሪኽ ፍጻሜታት መሪጹ እዩ፣ ሰሪዑ እዩ፣ ተንቲኑ እዩ፣ ኣብ መፈጸምታ ልክዕ ዝብሎ ሓሳባት ዘብጽሕ። እቲ ዘቕርቦ ናይ ፍጻሜታት ናብ ልክዕነት ዝቐርብ ወይ ድማ ካብኡ ዝረሓቐ ምዃኑ ዝፍለጥ ኣንበብትን ተንተንትን ኣንቢቦም ኣኳማሲዖም ምስ ካልእ ጽሑፋትን ዛንታታትን ኣነጻጺሮም ምስ ዝፈርድዎ እዩ። ናይ ታሪኽ ጽሑፍ ግዜ ምስ በልዐ እዩ ዝፍረድ ዝበሃል በዚ ምኽንያት እዩ። ነዚ ዘገልግል ሓደ ኣብነት ክንጠቅስ፣ ዘውዲ ረታ ዝተባህለ ኢትዮጵያዊ፣ ተኸስተ ነጋሽ ዝተባህለ ኣብ ወጻኢ ዝነብር ኤርትራውያን፣ ንኣብነት ኣብ ኣይንፈላለ ኣብዚ መጽሓፍ እዚኣተን ዘሎ ናይ እንግሊዝኛን ኣሜሪካን ኢትዮጵያን ሰነዳት ተጠቂሞም ነናቶም መጽሓፍቲ ኣሕቲሞም ኣለዉ። ትሕዝቶ ዝተጠቕሰ ሰነዳት ምዝናትና ሓደ እኳ እንተኾነ፣ ክልቲኦም ኣብ ኣዝዩ ዝተፈላለየ መደምደማታት እዮም በጺሖም። ዘውዲ ረታ ንኤርትራ ንኤርትራውያን ብድሌቶም ምስ ኢትዮጵያ ከም ዝሓብሩ፣ ካብ ኢትዮጵያ ክሳብ ናብ ምግንጻል ዘብጽሕ ብኢትዮጵያውያን ዝተገብረ ጸቕጢ ወይ ድማ ልዕሊኦም ዝተፈጸመ በደል ከም ዘይነበረ ይገልጾ። ከም ቀንዲ ጅግና ናይቲ እዋን ፈደረሽን ድማ ነቶም ኣብ ጉብጣ ኤርትራ ብኢትዮጵያ ዓቢ እጃም ዝነበሮም ቢተወደድ ኣስፍሃ ወልደ ሚካኤል ይጠቅስ። ተኸስተ ነጋሽ ብወገኑ ቃልሲ ህዝቢ ኤርትራ ንናጽነት ብሃይማኖታዊ መልክዑ ዝተመቓቐለ፣ ሓቀኛን ሕብርን ህዝባዊ ሰረት ዘይነበሮ፣ ክሳብ ሕጂ እውን እንተኾነ ነቲ መስመራት ሒዙ ይቕጽል ከም ዘሎ እዩ ዝዛረብ። ካብዚ ሓሊፉ ዝበዝሑ ህዝቢ ኤርትራ ናብ ናጽነት ዝመጽእ ምስ ምትሓዝ ኣፍዓበት ብህዝባዊ ግንባር ኣብ 1988 እዩ ብምባል ሓጺር ዕድመ እዩ ዝህቦ። ኣብዚ ግዜ እዚ ፈደረሽን ህዝቢ ኤርትራ ዲሞክራሲያዊ ስርዓትን ሓሳባቶምን ኣስተማቒሩ ንዝብል ይነጽጎ። ናጽነት ኤርትራ ክውን ተቐባልን ክረክብ ዘይግብኦ ጉዳይ ከም ዝነበረ እውን ይምጉት። ንሕና ድማ ታሪኽ ከከም ዝጠዓመካን ቆሪጽካን ሸርሚምካን ዝደለኻዮ ትርጉም ትህቦ ዓውዲ ንጥፈት ከም ዘይኮነ ንኣምን። ናጽነት ከም በርቂ ከም ሰማይ ምስ በለት ኣብ ሓንቲ ዕለት ወይ ድማ ኣብ ሓንቲ ፍጻሜ ወይ ብድሌት ናይ ሓደ ወለዶ ብተኣምር ዝተፈጥረ ከም ዘይነበረ ነረድእ። ታሪኽ ኤርትራ 1 ጥሪ 1890 ጥልያን ስም ምስ ኣውጸላ ወይ ብሚያዝያ 1941 እንግሊዝ ምስ ሓዛ ወይ ብ1952 ፈደረሽን ምስ ተኣወጀ ወይ ብ1 መስከረም 1961 ዓዋተ ጥይት ምስ ተኮሰ ወይ ብ24 ጉንበት ህዝባዊ ግንባር ናጽነት ምስ ዓተረ ተጀሚሩ ዝብል ንነጽጎ። ታሪኽ ናጽነት ህዝቢ ኤርትራ ሓደ መስርሕ እዩ። መንቀሊኡ ሰረታት ናብ ናይ ቅድመ መግዛእቲ ኩነታት ኣማጻጽኡን ይዝርጋሕ። እቲ ኢጣልያ ናብ ሓደ ዝጠመረቶ ህዝቢ ታሪኽ ዘይነበሮ እክብካብ ናይ ሰባት ኣይነበረን። ነናቱን ክብርን ሕግታትን ሒዙ ብስርዓቱ ዝኸይድ ዝነበረ እዩ። ከም ኩሉ ቅድመ ምዕራባዊ መግዛእቲ ዝነበረ ኣፍሪቃውያን ህዝብታት ድማ መጠኑ ዝርግሑን ዝተፈለየ ናይ ሕድሕድ ዝምድናን ርክብ ነይርዎ እዩ። ከም ኣይንፈላለ ካብ ማንቴንሶ ክሳብ ተድላ እውን ኣብቲ ናብ ናጽነት ኤርትራ ዘብጽሕ መስርሕ እዩ ዝያዳ ዘተኩር። ኩለን ኣብ ዓለም ዝርከባ ሃገራት ነዚ ሎሚ ዝውንንኦ ቅርጽን መልክዕን ሒዘን ኣይተፈጥራን። ከምቲ ሓደ ረጒድን ድልዱልን ገመድ ካብ ኣሽሓት ዝተጨናፈረ ጽሕዲ ዒቃ ተነግኒጉ በባራቱን መረካቡን ዝስሕቡ ኣህገራዊ መንነት ናጽነትን ብኣሽሓት ኣእላፍ እዩ ናብ ዘይነቕንቕ ህንጻ ዝዓቢ። ኣብ ጉዕዞ ናይዚ ሃገራዊ ህንጻ እዚ ዝልሕልሑን ዝብተኽን ኣእላፍ ጭንጋሓታትን ጉንፍን ንቡር ኮይኑ ኣሎ። ሃገርን ሃገራውትነትን ምእታን ከይበላሾ ኸኣ ይጽገን ወይ ይእለ። ኣብ ውሽጢ ታሪኽ ሓደ ህዝቢ ነዚ ዝመስል ብዓይነቱ ምሕላይን ምብታኽን ስለ ዘጓነፎ ግን ነቲ ሓፈሻዊ ኣንፈት ይቕይሮ እዩ ማለት ኣይኮነን። ብኻልእ ኣዘራርባ ኣብ ሓደ ታሪኻዊ እዋን ሕብረት ምስ ኢትዮጵያ ዝሓተቱ ኤርትራውያን ወገናት ስለ ዝተቐልቀሉ ወይ ወገን ዝፈሊ ፖለቲካዊ ምንቅስቓስ ስለ ዘርኣዩ ሕብረተሰብ ኤርትራ ታሪኹን በቲ ተርእዮታትን በቲ ጥራይ ክግለጽ ወይ ጉዳይ ናቱ ኮይኑ ክነብር ማለት ኣይኮነን። ብመሰረቱ ታሪኽ ህዝቢ ኤርትራ ታሪኽ ናይ ቃልስን ዓወትን ኣንጻር ዝተፈላለዩ ዕንቅፋታትን ብድሆታትን እዩ። ህዝቢ ብድሆታትን ዕንቅፋታትን እዚ መብዛሕትኡ ካብ ገዳም ናብ ውሽጢ ዝኣቱ እኳ እንተነበረ፣ ንጉዕዞ ናጽነት ኤርትራ ክዓናቕፍ ወይ ከዳናጉ ዝኽእል ግን ክምዝምዞ ዝኽእል ናይ ውሽጢ ድኽመታት ስለ ዝነበረ ክኸበ እዩ። ከም ፈሳሲ ናይ ግዳም ሓይሊ ነቓዕ እንተረኺቡ፣ ዘሪቑ ንውሽጢ ዝኣቱ ዝኽእል መንገዲ ክህልዎ ኣይክእልን። ካብ ታሪኽ ክንመሃር ዝህቅን ዝኾነ ወለዶ ነቲ ንጉዕዝኡ ዘሰናኽል ነቓዓት ማዕረቲ ነቓዓት እናሓተመ ዕንቅፋት እናጠሓለ ንቕድሚት ዘሰጉም ሓያል ጎድንታት ብምስራዕ ብጥንቃቐ ክጽንዕ ሓላፍነቱ እዩ። ኣብ ሕሉፍ ታሪኽ ዝረአ ድኹም ጎድኒ ሓደ ህዝቢ መላበዊ ናይ መጻኢ ወለዶ ስለ ዝኾነ ምሕብኡ ወይ ድማ ምውጓኑ ጎዳኢ እዩ። ናይ ታሪኽ ሃጓፋት ድማ ይፍጠር። ናይ ታሪኽ ሃጓፋት ምስ ዝፍጠርን ከኣ እዮም ገዛእቲ ይኹኑ ካልኦት ተጻባእቲ ነቲ ታሪኽ ዝጠዓሞም መንገዲ ንኽትንትኑ ዕድል ዝረኽቡ። ተመክሮ ኤርትራውያን ኣብ እዋን ፈደረሽን ብዙሕ ሃጓፋት ዝተመልአ እዩ። ካብ ማቴንሶ ክሳብ ተድላ ነዚ ሃጓፋት መታን ክመልእ ብዙሕ ጻዕሪ እኳ እንተካየደ ብዝተማልአ መንገዲ ቀሪቡሎ ኢልካ ምዝራብ ኣይከኣልን። ቀንዲ ምኽንያት ናይዚ እቲ ዝዓሞቐ ኤርትራዊ ሸነኽ ናይ ታሪኽ ፈደረሽን ካብ ኣብ ሰነዳት ኣብ ታሪኽ ናይ ዝተፈላለዩ ናይቲ ግዜ ሰባት ስለ ዝርከብ እዩ። ካብዚኣቶም እቶም ዘርከብናሎም ንኽነዘራርቦም ዝኸኣልና ኣገደስቲ ሰባት ውሑዳት እዮም። ዝምዝገን ሓበሬታ ድማ ለጊሶም እዮም። ገለ ካልኦት ግን ኣዝዩ ወሳኒ ተመክሮን ዛንታታትን እናሃለዎም ፍልጠቶም ከካፍሉ ዘይደልዩ ኮይኖም ረኺብናዮም ኣለና። ታሪኽ ተኣፋፊ መዳያት እኳ እንተሃለዎ ብዘይ ፍረን ብዘይ ሞያን ኣብ ኣእምሮ ሰባት ተዓጽዩ ክቐርብ እንከሎ ምርኣይ ዘሕዝን እዩ። ኣብ ሕብረተሰብና ግን ታሪኽ ስም ዝሞተ ሰባት ስለ ዝለዓል እሞ ምዉት ኣይውቀስን እዩ ዝብል ብሂል ስለ ዘሎ ይኸውን፣ ብዛዕባ ዝወዓልዎን ዝገበርዎን ንምዝራብ ከም ቁርን ኣሳሒታን ዝፈርሕዎ ውሑዳት ኣይኮኑን። በዝን ክንድዝን ንሓደ ኣብ ፍጻሜታት ተግባራትን ውሳኔታትን ናይ መራሕትን ሰዓብትን ናይቲ እዋን ክበርህ ዝኽእል ሓበሬታ ክንረክብ ኣይከኣልናን። ስለ ዝኾነ ድማ ዝወዓለ እናሃለወ ብዝወዓለን ዝተነግሩ ሓተንትን ክንምዝግብ ዝተገደድና ኣለና። ስም ነጋሪ ንኸይንጠቅስ ስለ ዝተኣዘዝና ኣገደሲ ሓበሬታት ዝውጉንልና ክፋላት እውን ኣይተሳእኑን። ካብ ማቴንሶ ክሳብ ተድላ ኣብ ውሽጢ ከምዚ ዝኣመሰለ ሕፅረታት ወይ ፀገማት ከም ዝተፃሓፈ ኣብ ግምት ኣትዩ ክንበብ የድሊ። ተመራመርቲ ብዙሕ ዘይተማልአ ወይ ድማ ዘይተነጻጸረ ሕቶታትን ጉዳያትን ይርከቡ ይኾኑ። ንዝረኸብዎ ንተስፎ ረኺብካ ስቕ ምባል ግን ቁኑዕ ኣይኮነን። ዝእረም ክእረም፣ ዝንቀፍ ክንቀፍ፣ ዝነኣድ ክነኣድ፣ ዘጉደለን ዝወሰኸን ድማ ከጉድልን ክውስኽን ግቡእን ቁኑዕን እዩ። በዚ መሰረት እዚ ኤርትራውያን ኣንበብቲ ጸገም ኣለና። ልምድን ተመክሮ ናይ ሃናጺ ነቐፌታ ጋና ኣይለመድናን። ካብዘን እዝን ጎዲሉ ኢልካ ምሕባር ስለምንታይ ጎዲሉ ኢልካ ምውጣር ይቐለና። ነዞም ውሑዳት ፍሕትሕት ዝብሉ ዘለዉ ጸሓፍትን ተመራመርትን ዝድህል ተስፋ ዘቑርጽን ስለ ዝኾነ እዚ ኣገባብ እዚ ክእረም ዝግብኦ እዩ። ታሪኽ ብዝተፈላለየ ደረስቲ ይትርጎም ይኸውን። ውዒሉ ሓዲሩ ግን ተሓቀንቲ ዝኾነን እዩ ኣብ ልዕሊ እቲ ካልእ ጸብለል ኢሉ ዝዓርግ። ኣብዚ ዘለናዮ መድረኽ ታሪኽ ኤርትራ ብምድግጋፍን ምትሕብባር ናይ ኩሉ ግዱስ ጥራይ ግቡእ መልክዑ ክሕዝ ዝኽእል። እቲ ደፊር ውፅኢት መርመሩን ጻዕሩን ብጽሑፍ ዘሕተመ ዜጋ ኣብ ውሽጢ ብዙሕ ናይ ሓበሬታ ሕፅረት ስለ ዝሰርሕ ዝተማልአ እንታይ ዘይብሉን ስራሕ ከቕርብ ከም ዘይክእል ይፍለጥ እዩ። ከምዚ ናይዚ እዋን ፌደሬሽን እቲ ታሪኽ ናብ ዘለናዮ ግዜ እናቐረብና ምስ ዝመፀ ድማ ተነቀፍትን ናይቲ ዝቐረበ ጽሑፍን ብኡ መጠን ከም ዝዓቢ ርጉጽ እዩ። እዚ ድማ ካብ 1950ታትን ዝረከቡናሉ ጋና ኸዓ ኣብ ደንበ 60ታትን 70ታትን ዘይወፁ ዜጋታት ብብዝሒ ስለ ዘለዉ እዩ። እዛ ቀዳመይቲ መፅሓፍ ፌደሬሽን ብሰፊሕ ተገዳስነት ነቐፌታን ርእይቶን ናይ ኣንበብቲ ክትህብትም ኣብኡ እውን ኣብ ክፋላቱን ዝተመርኮሰ ምርመራዊ ጽሑፋት ድማ ክሰፍሕ ይኽእል እዩ ብዝብል እምነት ከዓ እዩ ኣብ ማሕተም ቀሪቡ ዘሎ። መፍለይ ንኡስ ኣርእስቲ ከም ዝሕብሮ ካብ ማቴንሶ ክሳብ ተድላ ካብ ኮሚሽነር ሕቡራት ሃገራት ንኤርትራ ዝኣተወሉ ወርሒ ለካቲት 1951 ክሳብ እቲ መራሕቲ መንግስቲ ኤርትራ ተድላ ባይሩ ካብ ስልጣን ዝወረደሉ ወርሒ ሓምለ 1955 ንዘሎ ግዜ ይጠምር። ኣብ ቀዳማይ ክፋሉ መስርሕ ምትኽኻል ፌደሬሽን ስርዓት ኤርትራ ምስ ኢትዮጵያ ከመይ ከም ዝነበረ ብሰፊሑ ተዘርዚሩ ኣሎ። እቲ ካልኣይ ክፋል መንግስቲ ተድላ ባይሩ ተተኺሉ ንሰርሕ ኣብ ዝተፈላለየ ናይ ኣስታት ዓመትን መንፈቕን እዋን እንታይ ከም ዘጓነፈ ይገልጽ። ኣብቲ ሳልሳይን ናይ መወዳእታን ክፋል ድማ እቲ ደግያት ተድላ ባይሩ ክሳብ ስልጣን ናብ ምምቃል ዘብፅሖ ተቃውሞን ህዝብን ባይትኡን ከምኡ እውን ተግባራትን መንግስትን ኢትዮጵያ ናይቶም መራሕቲ መንግስቲ ግብረ መልስን ተገሊጹ ኣሎ። ድሕሪ ውድቀት ተድላ ባይሩ ዝመጽእ መድረኽ እቲ ብተወደድ ኣስፋሃ ወልደ ሚካኤል ዝተመርሐ ብጉብጣ ኤርትራ ብኢትዮጵያ ዝተደምደመ ካልኣይ ክፋል መድረኽ ፌደሬሽን እዩ። እዚ ድማ ኣርእስቲ ወይ ትሕዝቶ ናይቲ ስዒቡ ንክሕተም ምርመራን ምድላዋትን ዝግበረሉ ዘሎ ካልእ ጽሑፍ ክኸውን እዩ። መጽሓፍ ፌደሬሽን ኤርትራ ምስ ኢትዮጵያ ካብ ማንቴንሶ ክሳብ ተድላ ካብ 1951 ክሳብ 1955። ደራሲ ኣለምሰገድ ተስፋይ።